تساقينا خاين لمن من أسا خمي جرا وطات خمي جرا لمن يحفر يكون مثل زخن طعم تساقي ميتشح خافله ميتشح بتخافلخو ناب دنبر تصعنا ناب سعودي دنبر بطعم طوينو طعم خبدي عندي حواتنا عندي سبينا موتنا عندي حواتنا عندي عرفتنا كاب كتما قرتها العيلة بما على غيره بشخاتها على زبهلني عفار كل الدنبر تقراينا عفار دنبر بغيره بعفار غيره بجبوت مسمار غيره يمن بحر تساغيره لسعود كخايد مريضنا صورات ولتات بون صورات ብቻ እናቀጻልኩና ሰራሁና አለው ካው በቃ ገንዘብ ይሄ ያንታ ሰቤቴ ናው ተራ ናው ሊቢያ ኸይደ ገንታት ለገንዘብ ገድ ፈላ ኸይዳ ኣብ ሊቢያ ምጽናው አው ተሳኻለን ታሲረ ኣብ ተራብሎስ አይተሳኻለን 5 ያኔርና ሓደወላ ኣብ መገዲ ጨጎራስ ዝነረ ማይጽሚ ሞይቶ mention nights to them the root problem of the cause تتردينا أو مزرعية نفتح مالت وانا نقدر تمنشأ وانت cause the root cause مفلاي the root cause بالنايا يا زفلت ناي طبعا كنا تدخل خير سناي محدار أبدا إنه ناي سبت تبدا إنه أبزي زحنا دفعت كنا تعطي الناس قالتنا يوم أو مسرح وانا مفتاح يخون سلام مات كاله لك خمس قرطو ኢትዮጵያ ጥራሕ ተዓብቶ ነገር አይኮነን ናይ ኢትዮጵያ መንግስት ዝዕገጽ ምን አይኮነን ዋናው ነገር ዜሮ መንበሩን አይኮነን ንምቅናስ ቶታሊ እዚ ነገር እዚ ናብ ዜሮ ምውራድ ከቢድ ስራሕ ዘድሊ ናይ ምክንያቱ ናይ ኢኮኖሚ ኢምባላንስ ናይ ኢትዮጵያን ናይ ካልእ ዓለም ቁጠባ ፈላላይ እስካዕ ዘሎ ስደት ኣሎ እዚ ዝሐሸና ባል ምንባል ይትድሪት ዋና ታርጌት እኮ ነውማት አይኮን ሰብስታይድ ዝሐሸና ባል ምንባል ዝሐሸ ህይወት ምንባል እት ሐሳብ ዋና ጉዳይ ማለት ስለዚህ አብየትም ዓለም ሁሉ ኣብ ኩሉ ዓለም ማለት ከአውሮፓ ምናልባት ናብ ካልእ ዓለም ዝኽየደሉ ጊዜ ፍል ይብል ካብ ዓለም ሃገር ዝኽየደሉ ጊዜ ንምታይ ዝሐሸ ናይ ኢኮኖሚ ማዕረ ይኮነን ማለት ፌር ዲስትሪቢዩተር ዝኾነ ሃፍተ ይኮነን ዘለና በዓለም ደረጃ ስካርሲቲ ኦፍ ሪሶርስ ነው ኣብ ኩሉ ዓለም ማለት ስለዚህ ስካርሲቲ ኢኮኖሚ እንደገና ኢምባላንስ ዝኾነ ናይ ሃፍተ ክፍል ሽካዕ ዘሎ ናይ ዝሐሸ ናብራ ናይ ምድላይ ዝሐሸ ህይወት ናይ ምድላይ እና ካብ ቦታ ናብ ቦታ ናይ ምኻድ ነገር አለ ስለዚህ መንግስቲ ዋና አክተር ኢሉ ይሓስብ ኣብዚ መፍትሒ ሶሉሽን ናብ ምሃብ ከመይ ሓደቲ ፖሊስታትን ፖሊሳት በመውፃእን ትዝወፀ ፖሊሲት ኣብ ምትግባርን ተግባራዊ ተፈጻሚ ንኽኸውን ኣብ ምግባር ዓብይ ሓላፍነት ኣለዎ ህጋዊ ሓላፍነት ሞራላዊ ሓላፍነት ኣለዎ ማለት እንደገና ባይላተራል ዝኾነ ርክባት ምፍጣር ለምሳሌ ህዝቢ ከም ህዝቢ ኣይኮነን ምስ ኣውሮፓ ሕብረት ክደራደር ዝኽእል ናይ ኣውሮፓ ሕብረት ሓገዝ ክሓትት ዝኽእል ማለት እዩ መንግስቲ ኣቕጣጫ እዩ መንግስቲ ኣንፈት ዝኽእል ስለዚ መንግስቲ ዋና ዓብይ ሮል ዘለዎ መንግስቲ እዩ ማለት እዩ እዚ መንግስቲ ፋሲሊቴሽን ጎራ ኮኦርዲኔሽን ጎራ ኣብዚ ዙርያ በዓል ግዳ ኣካላት ዝኾኑ መዳግቲ ኣካላት ናይ ምትሕብባር ይኹን ናቶም ኮኦፕሬሽን ኮኦርዲኔት ናይ ምግባር ሓላፍነት ናይ መንግስቲ እዩ ዝኸውን ብኮሚኒቲ ደረጃ ሕድሕድ ዜጋ ኣብዚ ጉዳይ ብሌጋል ሚግሬሽን ታክል ንምግባር ኩሉ ሓላፍነት ኣሎ ሞር ኣትሊስት ክውሕድ ሞራላዊ ሓላፍነት ኣሎ ሕጋዊ ሓላፍነት ነዚ ኣሎ ሞራላዊ ሓላፍነት ኣለዎ ማለት እዩ ኣብዚ ዙርያ ከዓ እቶም ፈሊና ዋነት ሰማሕኖቶም ዘለና እቲ ናይ በዓል ግዳ ኣካላት ንብሎ ሃይማኖት ትካላት ሃይማኖት ድርጅታት ክኾኑ ይኽእሉ ስግኢ ምሕበራት ክኾኑ ይኽእሉ ዓበይቲ ዓዲ ናይቲ ኣብቲ ከባቢ ዘሎ ማሕበረሰብ ክኸውን ይኽእል ስለዚ ዝኾነ ዓይነት ኣደረጃጅዋ ኣወዳድባ ኣብዚ ክሰርሕ ይኽእላል እዚ ንምግባር ግን እቲ ዝበልኩ ኣንቱ ከም ዝበልኩ እቲ ናይ መንግስቲ ዓብይ ሮል ስለ ዘለዎ ነዚ ናይ ምትሕብባር ነገር ነዚ ከዓ መስርሕ ናይ ምዝርጋሕ ነገር ኣሰራርሓታት ናይ ምዝርጋሕ ነገር እንደገና ደግሞ ኩሉ ግዜ ቶፕ ፕራዮሪቲ ምግባር ናይ ሃገር ቶፕ ፕራዮሪቲ ከፍ ክብል እንታይ ክኾን ዝኽእል ናሽናል ሴኪሪቲ
ሃገር ድሕነት ንሃገራዊ ድሕንነት ጉዳይ ምዃኑ ክትሓስብና ሓደ ወጣት ዘይብሉ ዓዲ ሃገራዊ ድሕነትን ኣብ ሓደጋ ያት እንደገና ከዓ ብዘይ ሕጋዊ መንገዲ ዝኸይድ ዘሎ ኣካል ብዘይኮነ ኣንተ ውድቅ ከም ዝተገለጸ ናብዚ ናይ ዋርሎርደርስ ኤድ እንተኣትዩ እንደገና ተመልሱን ዓዱ ናይ መውጋዕ ዕድል ሰፊሕ እዩ ብዝኾነ መንገዲ ማለት እዩ ሃገር ክትወረር ትኽእል እዚ ወጣት ዘይብሉ ዓዲ ከዓ ዋልታ ይብሉን ማለት እዩ ወጣት ናይ ሃገር ዋልታ ይኸውን ነዚ ሃገር ዋልታ ዝኾነ ኣካል ደሞ ዝግብኦ እንትን ብምሃብ ኣብዚ ኣብ ወጣት ምስራሕ እዩ ማለት እዩ እቲ ኣድላይ ስለዚ ኣብ ስደት ናይ ናሽናል ሴኩሪቲ ኢሹ ጌርካ ምውሳድ የድሊ እዚኣ እንተኮይኑ እንታይ እዩ ብግለሰብ ደረጃ ብማሕበር ድርጅት ደረጃ ብመንግስቲ ደረጃ ቶፕ ፕራዮሪቲ ቶፕ ኣጀንዳ ኮይኑ ክቐፅል ምግባር ልክዕ ከም ዝገለጽካዮ ዘይሕጋዊ ስደት ከም ቶፕ ፕራዮሪቲ ኮይኑ ኣይረኣናዩ በቃ ዝኾነ ሓደጋ እንተጋጢሙ ኣብ ሜዲትራንያን ወይ ኣብ ቀይሕ ባሕሪ ወይ ገለ ሽዑ ከም ኣጀንዳ ከም ዜና ይመጽእ ከም ፕሮግራም እውን ኣይኮነን ከም ዜና ይመጽእ ማለት እዩ እዚ ከዓ ንማንም ዝጠቅም ንማንም ክልውጥ ዝኽእል ኣይኮነን ስለዚ ቅድሚ ኩሉ ካብ ጫፍ ንጫፍ ሃገርና ሰላም ንክትኸውን ፀጥታ ንክሕለ ምክንያቱም ድሕሪ ሰላም እንተሃልዩ ብዙሕ ነገር እመፅእ ስለ ዝኽእል ማለት እዩ ኢንቨስትመንት ክመፅእ ኢንቨስትመንት ተመፂኻ ናይ ስራሕ ዕድላት ክፍጠር ይኽእል እዩ ማለት እዩ ስለዚ እዚ ካልእ ልክዕ እቲ ኣንተ ከም ዝገለጽናዮ እቲ ናይ ዘለክሑ ናይ ልቃሕ ናይ ዕቋርን ድርጅታት ናይ ፋይናንስ ድርጅታት ሬዲ ክኾን ኣለዎ እዚ ሬዲ ምዃን እንታይ ማለት እዩ ነዚ ወጣት ስራሕ ዕድል ኣብ ምፍጣር ዓብይ ቦታ ዓቕምን ክህልወን ምግባር የድልይ ማለት እዩ ስለዚ እቲ ቁጠባዊ ኩነታት ቁጠባ ክፍታሕ ኢሉ ዝኽእለሉ መንገዲ ናይ ሴኩሪቲ ጉዳይ ብሴኩሪቲ ደረጃ ብመንግስቲ ደረጃ ንኽፍታሕ ምግባር ካብኡ ትኩረት ዘድልዮም ከባቢታት ከዓ ፈሊኻ ምርኣይ ናይ ዓለም ለኸ ምትሕብባር ናይ ዓለም ለኸ ኮኦፕሬሽንስ ናይ ትዕብብራት ምሕታት ግልጽ ብዝኾነ ኣቅጣጫ ብምቕማጥ ማለት እዩ ስለዚ ናይ ኣውሮፓ ይኹን ናይ ምዕራብ ዓለም ዝበልናዮ ምእንቲ ባዕሎም እውን ክሰርሑ ስለ ዝክእሉ ምእንቲ ባዕሎም ክብሉ ምእንቲ ፖለቲካዊ ምእንቲ ቁጠባኦም ክብሉ ማለት እዩ ስለዚ እቲ ስደት ናይ ሓንቲ ሃገር ጉዳይ ዋና መሪታዊ ናይቲ መንግስቲ ናይቲ ዓዲ ወላ እኳ እንተኾነ በዓል ግደ ኣካል ግን ብዙሕ ክኸውን ኣለዎ ስለዚ ኣብዚ ጉዳይ ንክስራሕ ሚድያ ኣብ ሚድያ ክስራሕ ኣለዎ ማለት እዩ ሕዚ እቲ ሚድያ እንታይ እዩ ዝሰርሕ ናትና ሚድያታት ንሪኦም ኢና ኣብ ናይ ከተማ ጉዳይ እዩ ፎከስ ዝግበር ከተማ ዝነብር ደግሞ ኢትዮጵያ 15% ይመልጥ 85% ናይ ኢትዮጵያ ፖፑሌሽን ገጠር እዩ ዝነብር ነዚ መን ኣድረስ ይገብር ኣብ ገጠር ዘሎ ሕድሕድ ገጠር እቲ ህዝቢ ዝነብር ኣብ ገጠር ሚድያ ዝሰርሕ ኣብ ከተማ ስለዚ እቲ ዋናው ነገር እቲ ገጠር ከመይና ኢንቮልቭ ንገብሩ ዘለና ኣብቲ ኣብ መንእሰይ ለምሳሌ 80% መንእሰይና ኣብ ገጠር እናሃለወ 25 ወይ 10 ወይ 15% ኣብ ከተማ ዘሎ ሓደ ግዜ ኸይድኻ ምሽለን ስራሕ ክኸፍት ከሎ ክጅምር ከሎ ከመይ ኢሉ ስራሕ ገለ ብምባል እቲ ናይ መንግስቲ ፖሊሲ ከም ዝተዓወተ ጌርካ ምቕራብ ባዕሉ ጌጋ እዩ ዝኸውን ምክንያቱም እቲ መንእሰይ ዘሎ 15% ናይቲ ዓዲ ኣይመልእን እዩ ስለዚ ኣብ ገጠር ዘለና ተረባሕነት ናይቲ መንእሰይ ናይ ምቁፅፃር ወይ ምርግጋፅ ብኸመይና ንከታተሎ ዘለና ማለት እዩ ኣብ ገጠር ሕጂ ብግብርና እዩ ዝግበር ዘሎ እቲ ግብርና ኣብ ግብርና ዘለና ኣረኣእያ እቲ ወጣት ከዓ ተጠቃሚ ናይቲ ግብርና ንክኸውን በዓል መሬት ንክኸውን እቲ ሕርሽኡ ክጥቀም ተዘይተጠቂሙ ግን ኣብ ገጠር ዝገብሮ ነገር ይብሉ ወይ ናብ ከተማ ከዓ እቲ ሕጂ ኢንተርናል ዲስፕሌይስ ክገብር እዩ ማለት እዩ ምክንያቱም ካብ ገጠር ናብ ከተማ ከዓ ሕጂ ካብ ገጠር ናብ ከተማ ከዓ ትኸሉ ከዓ ብዙሕ ነገር ኢኮኖሚ ንምድላይ ኣብ የትም ዓለም ዘሎ ማለት እዩ እንደገና ኣብ ገጠር ዕድል ሲኢሉ ናብ ከተማ ክመፅእ ከሎ ከዓ ኣብ ከተማ ከዓ ናይ ዓቕምን ፖፑሌሽን ክፍጠር ከሎ ኣብቲ ከተማ ከዓ እንታይ ክፍጠር ዝኽእል ናይ ፀጥታ ስግኣት እውን ክፍጠር ይኽእል እዩ ማለት እዩ ስለዚ እቲ መንእሰይ ካብ ዓዲ ክወፅእ ከሎ ጥራሕ ዘይኮነስ ክንሪኦ ዘለና ካብ ገጠር ንከተማ ከዓ እትኸሎ እውን ኣብቲ ገጠር ኣብቲ መረበቱ ኣብቲ ዓዱ ንክነብር ክንሕግዝ ክንክእል ኣለና ስለዚ ትኩረትና ኣብ 15% ዘይኮነስ ኣብ 85% ብምግባር ስደት ጉዳይ ደግሞ ከም ናይ ሃገራዊ ድሕንነት ጉዳይ ጌርና ብምውሳድ መንግስቲ ቶፕ ኣጀንዳ ብምግባር ነገራት ክቃለል ይኽእል ኢለ ይሓስብ
نتي زلوا تكم كنا عريض طوينا ميديا حيل لو ميديا غاني مسمن قوي نصرح له لنا تينا ولا أبزي ميديا غدبر لو تخري كلنا أبكر مين أزنبر HIV أزنبر أوان HIV نقطة في عابي صراحة سرق أزنبر الأوان ميديا يسري كل من ميديا ترايك يكون استيوم ارتستات صحفتي بحيل مسرحهم لتايت تسرح ديال زي كواليتي تسرح تسرح بو غاني لو تسرح اتي خبتين عدتات افريكا زلو عدتات زحشو لو تسال جيبي راينير سوغان تايت منغستي تقرات كيلو ولا تساو اتي ارتستون تحوابي يسرح بحيل غان ابي جيبي نبره ناي ماكينه حدقه بتاع مغدي نفسبات ماكينه حدقه موتور حجونا لو اتليست تزنبنا ناي ميديا اويرنس لو تنتي يروح كمان بعد حجي أبزي ميديا خان نخري كلنا أنا بتعامل كنوع من خبسدت ملسو نقبلهم صباح اللون خبسدت ملسو كيس ستوريوم تزنبرهم هيولز قزارو نحاتهم كلنا مولو مالك مش مولو حاوس ولا كاب تمالي مسلني ما أتزلهم كاب وشتهم يمزارو بيقول تساقم أم هيرون أتي أمناتهم زقات أم تساقم نخالص نخالوتي حواتهم هيقاتا إنرجي جيرهم يمزارو ولا تي زقاتهم حدا زي ولا ريب تجيرهم نحنا ولا نعوم بروتكتين ريبرين تطونا بلهم بذات السون يمزارو زقاتهم أنا هيوتن زقاتهم because خالد حواتهم كم زي خمناتهم زقاتهم زقام نخي قاتمون ولا نتوم قابل 6 منقصار بيلوان زلوس نعم ولا تتعينات نزي كوميونيتي نزي حرسوس كم يجينا كنمهرو يقال وش منقص عبس راح سرح له سيزر جن أميو تسارك الوضع للجانس أنا والحنتي أم تعال تويز بالكيف بخطط علي دراما صراحة معي انترتينمنت صراحة راي هن نتسب هجي ببزح سوات موت ولوزلو على نقدر illegal immigrant بزح من سياق فلايكات بوتنشال زلو لودع 10 ودع 15 even كويس بحزو من قد زوت زل حجي أو سرح لو زبل علني ريتو ملتين قال نزيهم كان خاب 6 تملس فاين هيوت مارات بقيرو لهم بموتن بهيوتن كنيتن كغيرهم زمصو خادس كما غيرنا ينا مست كوميونيتيز او وحدنا نقبلهم او كوابلا تجمعوا او زراخو ነገር تسب ولا نزغراي نخدو ولا انا كاب لك مسمصو ابزيم تف አዲስ አበባ እንተ ኮሰብ እንታይ ብለና እዩ ሆዱ ሆሎ ኻን ተሰብ ካንስ ሓደ ብልቃሕ ዝኸደ ሰባል ተለቂሖም ሸይጦም ንብረቶም ሸይጦም ሰደድዎም አለው ደቆም አምለስ ወሎ አይዛረውን እንትና ሀማና ይሉኝ ኮስ አብቲ ኮሚኒቲ ዘጋጥሞ ተገማት ለዝራይ አበይተፉ አዲስ አበባ ካፕሌን ሶራድ አዲስ አበባ መንግስቲ ናብተ ደልዎ ቦታ በፍላይኩም ሰደኩም ብሎ ለሰውን ኸዲ ፋሪኛ ይቆ አዲስ አበባ ቴሌፎን ታፎን ለው ወለፈላጋ ፋሚሊ ዘይብሉ አፍተገም አብስ ተገማት ወጥ حجس تي سكاني نتيوم كاستس ملسو زلو خاطنا سبجينا حنكبلو مالنا تساقمو اندرستاند قبرلنا فريق الله بصحات زنقونا ابتن قبر انترفي خميجينا طرحينا نعدنا هنيلس كميجينا ولا اتيوم كيف اتيومس نبرو بوتان خميلس فرحلو زين تاي زبراي زلو ولا ستو مسايكل بلو من زلو وخلي جنزوتنا خينا لأني انتهون قرأت ملسي انتهون قرأت ملس عوارين كانا حفير كانا هون هذا يجي زون قال زيو زلو سب لكن قبلهم كلا عدلنا هبون عدهم سريحهم نخلواتو خال عدلنا هبون بيت سب جيرو حاطي فوق بلو مالوي بس ان كثير بزحات وانا ماشي ما بلس أبتكنا مخران لا فيديو دي سافين أبورو السون كم حلال في دمي توزعت يعني السرح اللي وطعت
ካብተን ሓቶም ዋላ ኣብዚ መቐበሊ ቦታ ኣሎ ኣብቲ መቐበሊ ቦታ ከይደ ክሪኦም ከለኹ ዘጋጥሞም ዘሎ ኣይንከይድና ፍጹም ኣይከይድና ጥራሕ ኢና ስናብቲ ንደሊና እዚ ኣብዞም ክስራሕ ኣለዎ ነቲ ዝምለስ መሊሱ ምኽዋን ምስቲ ፋሚሊ መዋሃድ ዝግበር ስራሕ ፅቡቅ ገይሩ ክሰርሕ ኣለዎ ዝብል ርእይቶ እያ ገለ ብዙሕ እዚ መንእሰይ እዚ ኣብ ተስፋ ምቑራፅ እቲ ተመላስን ብተመሳሳሊ ድሕሪ ብዙሕ ግዜ ምሁራን ብልወት ምልዓስ መስዋእቲ ምግባር ኣብዚ ዓዲ መፂኦም ተስፋ ምምስኣን እዚኦም እናተዋህለሉ ብለኸዶ ውፅእ ዓብይ ናይ ፖለቲካ ሓደጋ ሃገር ዘይምርግጋዕ ወይም ደግሞ ካሊእ ሓይሊ ዝኾነ ሓይሊ ለፖለቲካ ኣጀንዳ ኤክስፕሎይት ክገብሮ ብጣዕሚ ዝቐረበ ኣጀንዳ እዩ ስለዚ እንታይ እዩ ከም ሃገር ኣብዚ ሕዚ ሰዓት ካብ ኩናት ናብ ሰላም ምእታይ ቀፂሉ ዘሎ ኣጀንዳ መንግስቲ ደረጃ ብክልል ደረጃ ብማሕበረሰብ እስካብ ታሕቲ ደረጃ ትኹረት ብጣዕሚ ስለንእስሩ ኣሎ ደረጃ ክብደት ናቲ ሓደጋማ ብሚድያ ብኣርት ብዙሕ ዋላ ብፅሑፍ ተሪእኻዮ ኣብ ሊትሬቸር ብዙሕ ትኹረት ዝሰኣነ ኣጀንዳ እዩ ግን ሓደ እኮ እንደገና መልቲፌሴትድ ዝበሃል ብብዙሕ ገፁ ብዙሕ ሓደጋ ከምፅእ ንኽእል ኢቨን ፖለቲካሊ ማለት እዩ እና ከይዱ ኣነ ጣዕይ ልብል እዚ ኣጀንዳ ካብቶም ሃገራዊ ኣጀንዳታት ተባሂሉ ኢቨን ባዕሉ ፍቲ ሃገራዊ ምክክል ኣጀንዳ ዝምልከቶም ኣክተርስ መዳግጣ ኣካላት ኣብዚ ብፖሊስ መመለስ ዝቐረቡ ሓሳባት ትኹረት ተዋሂብዎ ተንስማዕ ልብል እንችል ንመንግስቲ ወለዲ መልእኽቲ ካብ ቃልሽ ካብ ፌደራል ዘሎ መዋቅራት ዘሎ ስትራክቸር ተጠቂሙ እዚ ዘይሕከም ስደት ንሃገር ሓደ ብምዃኑ ፍሪቱ ክቀረስ እና ቶም ኣጀንዳ ምዛን ዝወክዎ ቀዳምን ኣጀንዳ ግን ንክሰርሕ ቶም ዘይሕጋዊ ማለት እቲ ሂማን ትራፊከርስ ዝብሎም ዘይሕጋዊ ደላሉ ኣብ ምንቅናይ ስፋዓ ዝወፁ ኣዋጃት ብትክክል ኣብቲ ባን ንኽውዕሉ ምግባር እንደገና ካልእ ኣድለይቲ ዝኾኑ ምናልባት ካልእ ዘድሊ እንተኮይኑ ኣዋጃት ብምውፃእ ሕጊ ተፈፃሚ ንክኸውን ምግባር ክፍቀድ ክኽእል ኣለዎ ምስ መዳርግቲ ኣካላት በተለይ ካብ ሓደ ወፃኢ ደሎ ምስ ደና ዓለም ፓርትነርስ ንብሎም ባክዶመንስ ክንብሎም ንኽእል ወይ ድማ ብፍላይ ከዓ ምስ ኣውሮፓ ሕብረት ምስ ናይ ኣሜሪካ ምስ ኣብዚ ዙርያ ናይ ሽግራዊ ስደት ዙርያ ዝቃለሱ ሃገራት ምስኣቶም ባይላተራል ዝኾነ ርክባት ብምግባር እዚ ከም ሃገራዊ ናይ ድሕንነት ጉዳይ ምዃኑ ክምሰድ ክኽእል ሃገራዊ ድሕንነት ጉዳይ ምዃኑ ተዘይተወሲዱ እዚ ኣጀንዳ ቀዳሚ ኣጀንዳ ወይ ድማ ቶፕ ፕራዮሪቲ ኣጀንዳ ክኸውን ስለዘይኽእል ማለት እዩ ካብኡ እዚ ናይ ሰንሰለታዊ ናይ ዘይሕጋዊ ደላሎ ሰንሰለት ካብ ኣብቲ መፅናዕቶም ዝተረኣየ ካብ ካልእ ዓለም ጀሚሩ ሽካዕ ፋሚሊ ዝኣቲ ሽካዕ ኣብ ገዛ ኣብ ቤተሰብ ዝኣቲ ኣብዚ ገበርናዮ ጥናት ሓደ ወለድቲ ደፋእቲ ኮይኖም እዮም ተረኺቡ ማሕዛ ከይዱ ቅርሺ ሰዲዱ ማሕዛ ከይዱ ገዛ ሰዲሑ ገለ ዝብል ማለት እዩ ስለዚ እዚ ከዓ ኢንዳይሬክትሊ ዳይሬክትሊ ይኹን ኢንዳይሬክትሊ ኣካል ናይቲ ዘይሕጋዊ ደላሎ መተሓበርቲ እዮም ማለት እዩ ስለዚ ባህርያዊ ለውጢ ንክመፅእ ክፀዓር ክኽእል ኣሎ ኣብ ኮሚኒቲ ኣብ ሕድሕድ ገዛ ባህርያዊ ለውጢ እንተዘይመፅእ ኢንቨስትመንት እንተተገበረ ፖለቲካ ብዙሕ ዓይነት ናይ ፖሊሲ ለውጥታት እንተተገበረ ክመሓየሽ ዝኽእል ነገር የለን ስለዚ ዋን አንደኛ ክስራሕሉ ዘሎ ቢሄቪራል ቼንጅ ብዛዕባ እቲ ናይ ዘይሕጋዊ ስደት ዘለና ባህርያዊ ለውጢ ንክመፅእ ምፅዓር ኤችኣይቪ ኤድስ ክቕነስ ዝተገበረ ባህርያዊ ለውጢ ኣብ ምምፃእ ስለ ዝተሰርሐ ሓደ ካልኣይ ከዓ እቶም መዳርግቲ ትካላት ብሓደ ብምስራሖም እዩ ስለዚ ሕዚ እውን እዚ ልዕሊ ማንም ኣጀንዳ ገይርና ሃገራዊ ድሕንነት ጉዳይ ገይርና ተሰሪሕና
ባህላዊ ለውጢ ክመጽእ ይኽእል እዩ ስለዚ ውሑድ ብጣዕሚ ውሑድ ሰብ ማለት ለውጢ ዘምጽእ ዘሎ ማለት ኣብቲ እንትው ሕዚ ሓደ እንተተሻዒሩ ካብ ብሱል ጥረ ከም ዝበሃል ኣብ ዝኾነ ከተማ ንእሽተን ሓደ መንበሪ ገዛ እንተሰሪዑ ካልእ ቢዝነስ እኳ ይስራሕ ኩሉ ዝበሃል እውን ማለት እዩ መንበሪ ገዛ ይሰርሕ ነዚ መንበሪ ገዛ ዝሰርሐ ሓደ ሰብ እሱል እዩ ዝኸይድ ግን ኣሽሓት መናእሰይ ስለዚ እዚ ዝኸውን ዘሎ ከዓ ኣብቲ ናይ ሳይኮሎጂ ኣብቲ ናይ መንእሰይ ስለ ዘይተሰርሐ እዩ ስለዚ ኣብዚ መንግስቲ ከም ሃገራዊ ድሕንነት ጉዳይ ገይሩ ወስደሉ ኣብ ኮሚኒቲ ከዓ እቲ ደላላው ዝበሃል ወይ ዘይሕጋዊ ደላሊ ዝበሃል ሲሉ ኣብ ዝኾነ ከባቢ ዝነብር ተፈልዩ ዝነብር ኣካል ኣይኮነን ነዚ ዘተሓባብር ነቲ መንእሰይ ካብ ከባቢ ከይዱ ንክሰርሕ ወይ ንክስደድ ዝገብር ዓይነት ብቃል ይኹን ብሓሳብ ዝሕግዝ ኩሉ ዘይሕጋዊ ደላላ ኮይኑ ክርአ ይኽእል ኣካል ዘይሕጋዊ ደላላ ኮይኑ ክርአ ይኽእል ኣሎ ስለዚ ኮሚኒቲ ኣብዚኣ ክነቅሕ ይኽእል ኣሎ ንበፅም ማለት እዩ ማሕበረሰብ ንክነቅሕ ከዓ እንቅሕትን ኣለዉ ምሁራት ኣለዉ ቲዓንቱ ከም ዝተገለጸ ብዙሕ መንእሰይ ወይ ብዙሕ ፋሚሊ ወይ ቤተሰብ ክራኸብ ዝኽእል ኣብ ትምህርቲ ቤት ስለዝኾነ ኣብቲ ትምህርቲ ቤት ኣብቲ ካሪኩለም ደረጃ ብካሪኩለም ደረጃ ወይ ኣብቲ ማሕበረሰብ ትምህርቲ ቤት ዘሎ ኣብቲ ናይ ትምህርቲ ከባቢ ብደንቢ ክስራሕ ይኽእል ኣሎ እንተስ ብቲ ዝርድኦ ቋንቋ እቲ ማሕበረሰብ ክረኽቦ ብዝኽእል ዓይነት መገዲ እቲ ግንዛቤ ምፍጣር ስርዓውቲ ክስራሕ እዩ ሃይማኖት ቤተ እምነታት ክሰፍሎም ነብሲ ቤተ እምነታት መንእሰይ ዘብሉ ቤተ ክርስቲያን መንእሰይ ዘብሉ መስጊድ የለን ስለዚ ኣብዚ ጉዳይ ቤተ እምነት ከም ፕራዮሪቲ ክወስዶ ክእል ኣለዎ ኢለ ይሓስብ ስለዚ እቲ ናይ እቶ ከም ዝብልናዮ ናይ መንግስቲ ናይ ካሲፊቴሽን ሮል ይወስድ እንደገና ከዓ እቲ ሕጊ የውፅእ ሕጊ የተግብር በዚ መሰረት ከዓ እቶም ካልኦት ሓገዝ ዝህቡ ኣብቲ ጉዳይ ከዓ ከም ዋና ጉዳይ ገይረን ዝሰርሓ ዘመናዓዮ ካልኦት ድርጅታት ዓለም ለኸ ድርጅታት ኣብዚ ከዓ ብጥብቂ ክሰርሓ ስለ ዝኽእላ ነቲ ዓለም ለኸ ድርጅታት ንክሰርሓ እውን መንገዲ ምምችቻው የድሊ ኣብ ትግራይ ከዓ ብዝተፈለ መልክዕ ትኩረት ክወሃቦ ይግባእ ምክንያቱም ፖስት ዋር ኮሚኒቲ ድሕሪ ጦርነት ዘሎ ማሕበረሰብ ድሕሪ ጦርነት ዘሎ ማሕበረሰብ እንታይ ዘጋጥሞ ዘለ ኩሉ ዓይነት ፀገም ዘጋጥም እዚ ከዓ ዘይሕጋዊ ስደት ከዓ ቁፅሪ ሓደ ክኸውን ዝኽእል ምክንያቱም ተስፋ ወፅተሉ ትራውማ ኣሎ ድንጋጤ ስንባል ኣሎ ብዙሕ ነገር ከም ተስፋ መውራፅ ኣሎ ናይ ፀጥታ ችግር ኣሎ ዘይግባእ ዓይነት ወንጀል የለን ስለዚ ናይቲ ከባቢ ናይ ፀጥታ ሓደጋ ስለ ዝኸውን መንእሰይ ካብቲ ከባቢ ናይ ምውፃእ ድሌት ክህልዎ ዝኽእል ማለት ስለዚ መንእሰይ ተስፉ ንክኸውን ተስፋ ንክህልዎ መንእሰይ ናብ ኖርማል ህይወት ንክምለስ ዝባኸነ ግዜ ኣሎ ዝባኸነ ዕድመ ኣሎ ዝባኸነ ህይወት ኣሎ ስለዚ ነዚ ናብ ንርዑ ንክምለስ ተደራራቢ ዝኾነ ፀዓዩ ዘድሊ ከም ካልእ ከባቢ ኣይኮነን ክርአ ዝኽእል ማለት እዩ ስለዚ ኣብዚ ናይ ምትሕብባር ናይ ብዙሕ ዓይነት ሓገዛት ተገይሩ እቲ መንእሰይ ናብ ነብሩ ህይወት ንክምለሱ ምግባር ናይ ኩሉ ፃዕሪ የድሊ ይብል ስመይ ካሕሳይ ንጉስ መንገሻ ይበሃል መጀመርያ ተምሃር ነብረ 10ኛ ወደ 10ኛ ግን ኣጋጣሚ ነጥቢ ኣይመፀለይ 10ኛ ነጥቢ ስለዘይ መፀለይ ናብ ሕርሻ ኣትየ ሕርሻ ን2 ዓመት ን3 ዓመት ዝኣክል ተጠቕመየ ግን ለውጢ ስለዘይረአ ኩሉ ናብ ስደት ዝሓሸ እንተኮይኑ ክምክር እስክኢለ ኣጋጣሚ ግን ኣይተሳካሐለይ ስደት عم أفخذ بقول لك يقال المثل سدت بزح شجر قاطمني شجر حدا كاب بحر حز بتاع شجر إنه كبحري هندي وطلع موتي أنا قاعد إحنا بسلام فطاري بسلام وصل كأو بزقاصله بحري بالشجرنا أو حوش أتنا ميتشح خافله مش حبر خافله ناب دنبر صعنا ناب سعودي دنبر بطعم طوينه طعم خبري عندي حواتنا عندي سبينا موتنا عندي حواتنا عندي عرفتنا لا موتنا لكن قاطم خوينا بسلام وصي كاب دنبرو
قطعا بدنبرو سلام بروصخو تتحزي مسوصخو بتحزخو عامت تأثر أو سريت الحلف وشجر تعمنا مجي حسرت إنه تعمنا ما يكون نا حكمنا حسرت حكمنا دلخا بجيبوا أي تركبي مجي ولا مجي تعم حسرت إنه مجي تعم حسرت إنه عندي سبلان وته عندي بتميت تعم شجاري هو قطعم جنا قطعمي عملت تأثر آتي دسول عاد هجري مساعته كل نجري فتنا سدت منهم تقوم حمدي يقولوا قطعم مساعته عادي دسول أجار إثيوبيا البحال آتي تعمي سونتي تعمي عبرة عنها قطعم أجار إثيوبيا مساعته يشتري كحد حشة نجري تعم سونتي ملسول سدت نعرختين حواتين بتعمي قبو مخري كومي على أنا المجمرية سدت المجمرية أي سدت حواتي عرختي سدت خفويو كلنا يسمعوني نورة قن حزب بعيني بإذن يسمع أخوه بعيني سر أخوه كلنا سدت شجر كسر زر لمين عرختين حواتي سدت طقم حمدي يقول سدت شجر دام نم لو تحمدي يقول تعم زرزرك نجرومي كأو بقصل أو هاجرنا نعلم هاجرنا نلوت سدت سدتنا شجر دام سدت نلوت أيهون مكرومي الحواتي دعرتي جبوا جبرك مكرومي